كله كفتحه كله أبت معرف شدشته إنان ريو أنتي جن رينا نيرنا توم إنساسي أتوميم حدا ما حتى مسفتحه عم بالله حمر تقيح مقال لنا بلد سليم كومينا أبت زحلة فجزين إشتي تنقفتن فابيلنا نيرنا سأزق المنا ومتاونا جن أنت حساب رينا نيرنا دانيال عم بيبنا دانيال رأينا أنت إن نيرنا تمسحف ستحازة مصحفي نعلوت مودعتا كجبرلو حتيات كودا أبس أنت إلنا نيرنا كعرق زل على موت صدقي كأتو رأين تنبيتن كحتم نايك قدسان قدس دماء قباسي كريستوس تمسيح أنتي كم زخون كم زقباء دانيال ينزي زريا زولو جبريل أنتي زقبرول زولو أبت معرف شعته زترجمول زولو أبز بخا نبت قدس ختمان 7 صوم أنتي كوين له تمديبيو بارس فلت أنا استوعلن تيورساليم كتحدثن كتناس انزبل قال كابزوت جميرك ساعة مسيح كريستوس تمسفن شو عاتو سومونين دحرس السانكلتن سومون دما غزيت ابابا كنسو نسا مسنا اداباي مكابيان كم بحدش انتي كتكونيا كتناصيا دحرس السانكلتن سومون كا مسيح كريستوس تاي كونيو قتاليو نرؤسو خا ايكونن حزبت زمص مسفن تيتوس ب7 عامه مرت تخغبر كله يروشاليم كفرسا كله كعنوا كله ينانريو دمانتا كتمان نتا مقدس انتا خغبريو كطفيو موداتا كطفات كاكن وحس كمصيو وغك ساع موداتا كون طفات ون انتا يلولو مدوبيو نسونا حدا سومن مس بزحات سوات حردنت مسوات بلعنتا خغبريو كوغدويو اتمطف دما امتا ابتمطفي زورد يلو سلاذ ابز معراف دانيال رينا نيرنا معراف حدا بزعبا دانيال بزعبا عرفتون يزارب معراف كلتا كسع معراف شوعته بزعبا እግዚአብሔር አምላኽ ገዛ ኩሉ ዓለም ከም ዝኾነ ንጉስ ከም ዝኾነ معراف 8 9 10 11 12 ግን ኣብ እስራኤል ዝኸውን እዩ እንታይ ዝኾነሉ ዘሎ ዳንኤል ዝግለጸሉ ዘሎ ክሳዕቲ ፀረ ክርስቶስ ዝመጽእ ዝገዛ ኣብ ተሓንት 7 ዓመት ኢልዋ ዘሎ ስለዚ ኣብዚ እንታይ ኢና ንርኢ ሰለስተ መሳፍንቲ ሰለስተ ሩለርስ ድመርሑ ኢና ንርኢ መን ኣሎ ብዝት መጀመርያ ክርስቶስ ኣሎ ብድሕሩ ቲቶስ ኣሎ ብድሕሩ እንት ፀረ ክርስቶስ ኣብታ ናይ 7 ዓመት እንታይ ከም ዝገብር ከም ዝገዝእ እዩ ዝነግረና ስለዚ ገብርኤል እንታይ ገብረሉ ሎ ዳንኤል ይነግረሎ ክጸውም ጀመረ ክጸልም ጀመረ 7 ዓመት ምስ ኣኸለ ምስ ተረድኦ ዳንኤል ነቲ ጽሑፋት እንዳንበበ ከሎ ኣእምሮ ምስ ከፈተሉ እግዚአብሔር بدحر إيو صوم صلوت مسحازة جبريل ماشي انتاي زجبرول زولو زجل صلون زبرهالون زولو أبز معرف شعته كابتقسي 24 كسا 20 شعاتن سلس 7 صومن يلو شعات صومن أبتقسي 25 سوسان كلتن صومن أبتقسي 25 حدا صومن أبتقسي 20 شعاتن سلس خدمر كله كنديلو له 7 صومن يلو خجل صلو كله يناندرس لذي أب دانيال كترجم كله تقصري شوعات صومون هذا صومون شوعات انتهالو معلت له هذا معلتي كم هذا عمت يزترجم أب دانيال نارينا شوعات معلتها شوعات عمت يقصر سز شوعات زربح شوعات 4 شعاتن مكابيا يرساليم كهنت مش جمرة نهميان إزران مسمعو أوكي نهبيا كهن إزرا كهني نير نتزبنا من تأمليسوا ناب أملاخ يمليسوا قال أملاخ يزمر فتون صحاف خمس نبرة قال أملاخ ينقرنا نهميا كان تاجرو مكابيا يرساليم من تاجرو صريحو سلز كاب نهميا جميرو كسع ملكياس مودة نبي نايبولي كيران زمتة 4 شعاتن صومون بلو بدحرو كاب ملكياس كسع قويتاس كريستوس أقل جلوس زجمر سران شعاتن أيدي دحر اللدة كريستوس كندي عمته بلو 430 يبلو which means كندي بلو له سوسان شعاتن صومنات سلازي سوسان شعاتن صومون sorry 4 شعاتن عمت مس 430 4 كدمر كله 483 عمت يخون كابتا يرساليم مكابي اختنا جميرة كسع مسيح أقلقلوتو زجمر كندي عمت الله بلو جبريل ندانيال 483 عمت الله سلست حنت صومن تاني مودا صومن زلا ندانيال انتهى يكونتولون أيتقلتولون سوسان شعاتن صومن انتهى كم زخون تقليتولو له أما أكلت ناي زمن بيت كريستيان نبلو تناي تسقى زمن نعو انتهى يقبرلون أيتقلتولون بدحرو تحنت صومن أرى كريستوس أبز مدري كجزء كله شعات عمت نسان تاي كم زخونتولو كم استقلتولينا أبتناي دانيال تنبيت النريو
ስለዚህ 69 ዓመት 70 ዓመት ብከምዚ ጌርና እንታ ክንገብሮ ኢና እንዳኸፈልናዮ እንዳረኣናዮ ክንከይድ ኢና መጀመርያተን 70 ሰሙናት መካብያ ምህናፅ ዝጀመሩሉ ዝሓለፈ ግዜ ተንኪፈ ነይረ ሰሎሞን ሓጢያት ምስ ገበረ እታ መንግስቲ ኣብ ክልተ ምስ ተመቐለት እቶም ሰሜናዊ መንግስቲ ናበይ ከም ዝኸዱ ናብ ነነዌ ተማሪኾም ከም ዝኸዱ እንደገና ደቡባዊ መንግስቲ 3 ግዜ ምርኮ ከም ዘጋጠሞም ብ605 ዳንኤል ተማሪኹ ኸይዱ ብ597 ህዝቅኤል ተማሪኹ ኸይዱ ብ586 ኢየሩሳሌም እንታይ ከም ዝኾነት ከም ዝዓነወት እግዚአብሔር ኣምላኽ ብኤርምያስ ታይሉ ተዛሪቡ ነይሩ 70 ዓመት ምስ መልአ ናብዚ ምድሪ እንታይ ክገብረኩም ኢልዎም ነይሩ ክመልሰኩም ኢልዎም ነይሩ ኣብቲ ምዕራፍ 25 እንደገና ምዕራፍ 29 ኣብቲ ዝሓለፈ ሰሙን ሪናያ ነርና ስለዚ 70 ዓመት ምስ ኣኸለ ዳንኤል ታክገብር ጀሚሩ ኣብ ምዕራፍ 9 ክጸልም ምስ ጀመረ ሕጂ ገብርኤል ታይ ዝገብረሉ ዘሎ ዝገልጸሉ ዘሎ ሰለስተ ግዜዮም ኣይሁዳውያን ካብ ባቢሎን ተመሊሶም ንጉስ ቂሮስ ምስ መጸ ተመጀመርያ ምምላስ ተን ዝሓለፈ 69 ሰሙናት ክንሬኒና ተን መጀመርያ ዝተመለሱለን ቂሮስ እዚ ንጉስ እዚ ኣብ ኢሳያስ 44 እንደገና ኣብ ኢሳያስ 45 ከም ዝመጽእ ቁቡእ ከም ዝኾነ እግዚአብሔር ኣምላኽ እንታይ ከም ዝገብሮ ከም ዘተንስኦ ንኣይሁዳውያን ከዓ ናብ ዓዶም ከም ዝመልሶም መቅደስ ከዓ ከም ዝሰርሑ ኣብ ልቡ እግዚአብሔር እንታይ ከም ዝገበረ ከም ዘቐመጠ ኣብ ትንቢት ተገሊጹሎ ዳንኤል ነዚ ንጉስ እዚ ክሪኦ ከሎ ኣብ ምዕራፍ 2 ቅልጽም ኢልዎ ኣሎ ብብሩር ተገሊጹሎ ኣብ ምዕራፍ 7 ብድብ ተገሊጹሎ ኣብ ኣፉ እንታይ ኣለዎ ኢልዎ ኣሎ 3 ዓጽሚ ከም ዘለዎ ንሊድያን ንባቢሎንን ንግብፅን እንታይ ከም ዝገበረ ከም ዝሰዓረ ብድሕሩ ልክዕ ናብ ንግስነት ምስ መጸ ድሕሪ ዓመት እግዚአብሔር ኣምላኽ እንታይ ኢሉሎ ኣብ ልቢ ያቐሚጡሎ መቅደስ ክትሰርሑ ትደልዩ ናብ ዓድኹም እንታይ ግበሩ ኢልዎም ተመለሱ ስለዚ ዞርባቤኤል ምስ ኢያሱ ኮይኖም ከባቢ 50,000 ሰባት ካብ ባቢሎን እዚ ሕጂ ኢራቅ ንብሎ ዘለና 3 ወርሒ 4 ወርሒ ብእግሪ ጉዕዞ ሒዞም እንታይ ከም ዝገበሩ ከም ዝመጹ ምስ መጹ ብቲ ምድሪ እቶም ኣሶር መንግስቲ ዘምጾም እቶም ዝተሓዋወሱ ህዝቢ ምስ ኣይሁዳውያን ንሳቶም መቅደስ ኣይትሰርሑን ኢኹም ኢሎም ምስ ተስእዎም ንኸባቢ 18 ዓመት መቅደስ ምስራሕ እንታይ ከም ዝገበርዎ ከም ዝገደፍዎ ብድሕሩ በሃጌ ብዘካርያስ ገይሩ እግዚአብሔር ኣምላኽ እንታይ ክገብሮም ከሎ ከተንስኦም ከሎ ሓደ ልቢ ሓደ ሓሳብ ኮይኖም መቅደስ ከም ዝሰርሑ ኣብ ሃጌን ኣብ ዘካርያስ ትንቢት ኣለና 4 ዓመት ከባቢ ወሲድሎም ስለዚ እዝራ ካብ ምዕራፍ 1 ክሳብ ምዕራፍ 6 ብዛዕባ እዝራ ይኮነን ዝዛረብ ብዛዕባ በዓል ዞርባቤኤል ብዛዕባ በዓል ኢያሱ ካህን እንታይ ዝገብር ዝዛረብ ስለዚ ኣብ ተቀዳማይ ምምላስ ክንደይ ሰባት ተመሊሶም 50,000 ሰባት ተመሊሶም ስለዚ ምስ ተመለሱ እዚ ንጉስ እዚ ካምባይሰስ ከሎ እንታይ ክብሎም ከሎ መቅደስ ኣይትሰርሑን ኢኹም ጠጠው ኣብሉ ምስ በሎም ምስራሕ እንታይ ዝገበርዎ ዝሓደግሉ ግዜ እዩ ነይሩ ድሓር ሱዶ ሰመርደስ መጽኡ ደሰይሙን እዚ ኣንጻር ኣይሁዳውያን ዝተላዕለ መራሒ እዩ ነይሩ ንኸባቢ 18 ዓመት ሱቕ ኢሎም ሓገይ ክመጽእ ከሎ እንታይ ኢልዎም ቤተይ ዓንያ ክንሳ ኣባይትኹም እንታይ ትገብሩ ኣለኹም ትስልሙ ኣለኹም ኢሉ ክገንሕ ምስ ጀመረ እቲ ህዝቢ እቲ መንፈስ መጺኡ ነቲ ህዝቢ ምስ ተንከፎ እቲ ህዝቢ ብሓደ ኮይኑ እንታይ ክገብር ከሎ መቅደስ ክሰርሕ ከሎ ኣምላኽ ንዞርባቤኤል እንታይ ኢልዎ ብዘካርያስ እዳውካየን ጀሚሮኖ እዳውካ እንታይ ክገብሩ እየን ነዚ መቅደስ ክፍጽሙ እየን ክውዶየን ኣንታ ኸረን ሜዳ ክትከወን ኢኻ ኣይ ብመንፈስን ኣይ ብሓይልኩም ናይ ብክእለትኩምን እንታይ ኢልዎም ኣሎ ብመንፈስ እዩ ፈሪሆም እዮም ነይሮም ነዊሕ ዓመታት ን18 ዓመት ቀሊል ኣይኮነን ሱቕ ኢሎም ናይ እግዚአብሔር ዕዮ ኣብ ዝገደፉሉ ግዜ እዩ እግዚአብሔር መንፈሱ ገይሩ ኣብቲ ናይ ውሽጢ ሰቦም እንታይ ዝገብሮም ዘሎ ዘሐይሎም ዘሎ ብሓይሊ ሽዑ መቅደስ ክሰርሑ ከለው ኢና እንሪኦም 4 ዓመት ወሲዱሎም እቲ መቅደስ ተወዲዩ ብድሕሩ ሕጂ ድሕሪ 58 ዓመት ድሕሪ 60 ዓመት እዝራ እንታይ ዝገብር ዘሎ ኣብቲ ካልኣይ ምምላስ ዝምለስ ዘሎ መጀመርያ ዞርባቤኤል ይመጽኡ 50,000 ሰባት ሒዙ ብድሕሩ ድሕሪ 60 ዓመት እንደገና እዝራ 2,000 ሰባት ሒዙ ናብ ኢየሩሳሌም እንታይ ዝገብር ዘሎ ዝመጽእ ዘሎ እዝራ ምዕራፍ 7 ቃል ኣምላኽ ይነግረና እዩ ፍጡን ጸሓፊ ከም ዝነበረ ቃል ኣምላኽ ዝተገለጸሉ ንኣምላኽ ዝፈርህ ከም ዝነበረ ዝጸውም ሰብ ከም ዝነበረ እግዚአብሔር ዝግለጸሉ ሰብ ከም ዝነበረ ኣብ ቅድሚ ንጉስ ሞጎስ ዝሃቦ ንኣምላኽ ብሙሉእ ልቡ እንታይ ዝገብር ዝነበረ እዝራ ክነብር ዝሓለነ ሰብ እዩ ኣብቲ ምዕራፍ 7 እንታይ ዝብለና ጥቕሲ 10 ንቓል ኣምላኽ ክምርምር ክነብሮ ክምህር እንታይ ገይሩ ብለና ልቡ ዘዳለወ ናይ ኣምላኽ ሰብ እዩ ነይሩ ጸላይ ምዕራፍ 9 ከይና ክንሪኦ ከለና ጾም ጸሎት ክሕዝ ከሎ ናብቲ ምድሪ ሪቫይቫል ዘምጽአ ካህን እዩ ነይሩ ስለዚ ኣብቲ ካልኣይ እብረ እንታይ ክኸውን ከሎ ክምለስ ከሎ ኢና ንሪኦ
أستير حجي أبزقاب زيازلا داريوسيو مقدس كسورح مسفقدلهم بعد زربابيل صورح زلوا بدحرو من ماتيو أحشوريوس أمس أحب قدو زلوا أستير حجي أبزقاب أبزنا يسوس ساعمت يازلا أبتز بعد زربابيل استملسلو كسع نهميا زملسلو أما كليا زلا أستير لذا أستير نذكروين عن هزبا أبابيلون أبزنا بورون تايز جبرت سبيانيرا زد حانت نايت أولوت سب منتنا أملاخ زنبرت سب أنيرا لذا أما كلي زخلون تايز خون زلوا زقاتهم زلوا بدحري إزران تايز جبر زلوا دحرسو ساعمت زمت زلوا كم اللي سكول لخن دي سبات حيزو خمس غنو بلوت أنا حنا كل التشح سبات حيزو تمليسو أبتخال أي مملاس بدحرو من يرو نجوس أرتاح شاستا أبزنا برولو أرتزكسيس نبلو نزران تاي كم زجبرو خمس فقدلو كيدونا تهزب كمهر كم زلا أملا خاب قدمون تاي كم زجبرو موجوس كم ذهبوا أبت معرف شو عته معرف شو منته معرف شعته قال أملاخ ينقرنا سلازو بدحرو دحر خال أي مملاس سالساي مملاس من متسألو دحر 10 عامت نهميا يمتس قالوا نهميا نذكروينا خمس خلوا نهميا أنت يسمع أبت معرف حدا هناني حو مكابي يرسالم تخوين له فريس له حزب أملاخ مكرا أبسدت أبزح وردت يزولو تباهيلو مستنجرة صوم صلوت كأوج كله ينانليو أنا حزبين أنت غيرنا كائنا بديلنا كائنا نملس علينا ندابله حزين وخصوم كتسلم الجمرة وهي أوش تأتيو بدحرو نابتو نجوس مسكربة تنجوس تايك بلو خلينا نانريو زجوهزي نايمن تاي نايوشتي مسبولو بدحرو تأمد رزولو زخانة نجر مس تزاربو تنجوس كندي معات تدليلو خير كم زلو خمس فقدوا لق الأملاخ أبتنهميها معرف حدا معرف كلتين نجرنا سلازم نهميها ماشين تايك سرح خلينا نانريو مكاببيا يرسالم سرح خلينا نانريو سلازي كاب إزرائيل جمر كم تقريو أنا حنا كاب إزرائيل جميرو مكاببيا يرسالم كهنا جميرو بدحروتان 4 شعتن صومونات شعته زربح شعته 4 شعتن صومونات زبلنين كاب نهميا جميركا كاب إزرائيل جميركا كسع من كسع ملكياس زلو 4 شعتن عمتات انتاي كم زخونا كم استودع نمودات النبي أبو لكيدان ملكياسيو بدحرو نرنتاينا تن سوسان كلتن صومونات أبو سوسان كلتن صومونات حج من كجزء كلنا نريو من قصك إيروس علو بدحرون من قصك إيروس ألكسندر ذا جريت كسرة خلينا نريو أبي يرساليمون بزح نجر كم زجبرة ثمن قصة بربعته كم استمقلت تسوسان كلتن صومونات كسع أقل قلوت من قصتهم ماشي كسع قويتانيس كرسوس أقل قلوت زي جمر نساتن تن سوسان شعتن صومونات تايكويننا لوا تودينا لوا سلز بعسران شو عتن دحل ردة كرسوس قويتانيس كرسوس تاي كم جمرة أقل قلوت كم جمرة نزيان يريون دانيال نزنت شعته سوسان شعتن صومونات نتجاب أيرعون نتناي بيت كريستيان زمن أيرعون بدحروتا أبتي 7 عام تون زلا تحن صومنا مود داتا زلا نعايون تغيروا ريوا مالتي سز مود داتا سوسان شعتن صومنات قويتا يسكرسوس أقول قلوس جمرلو كدمر كله 483 عامت يخون إذا حجين تايلو زي رأيو جاب ناي بيت كريستيان زمن church ويكا age نبلو زي حج زلنا ونحنا ندانيال انتهاي قبروا زمن زي أي تقلص قالون ب7 عامة مهرت تيتوس ماتيو خلنا ببوت أنا حنا تنبيت أب دانيال معرف شعته كاب 24 كسا 27 زرعناه مجمرة من كم زمت مسيح كم زمت بدحرون تاي كم زجبر أقل جيلو أب حتى أب كندا حياتنا كم زموت كم زتنس بيت كريستيان تاي كم تهون كم تولت بدحرو دحر 7 عامة سالساي تخلعي جزاء ماتي خان يرسالم تاي كم زجبر كم زعنو يو دانيال ريو أبتي معرفت شعات خينا هنري خلنا سلز أمونغو سوسان شعاتن صومن زلول أمونغو 7 صومن زلول في اللي دانيال انتهاي قبرلون أي تقلص قالون أي ترايون جابر عملاق انتهاي تراي قليص قلو زلو سوسان شعاتن صومن نبي كريستيان جاب نبي كريستيان زمان أي ترايلون تمود أتزل حنت صومن تا 7 صومن جن تسأرى كريستوس كم زمت مس أهدان كيدان كم زاتو دحر 3 عامة فرق عن كيدان تاي كم زجبرو كم زفرو سوجن نعون تاي يرلو دانيال تقليص قلو مالتيو سز مزاتا 7 صومن كينا هنريا خلنا تاني موداتا تام جمر بيتكسيان حجة أبزن تايلنا بتمجمرة بتمتوه هنريا خلا انتاي كم تخون كم تنتق كم نوسد أبتزحله في جزيرة إنيانيرنا من تاقم سكونة نحنا ناب سماي مسكنا بدحرون تاي كم زخون أم مدري نشوعات عمت ناي مكرا جيزي كم زخون سلازتي
ምንጣቕ ዝበሃል ኣብ ዝሓለፈ ግዜ ሪና ነርና ኣብቲ መእተዊ ኣብ ኣርባዕተ ዝኽፈል ተቀዳማይ እንታይ ኢልና ነርና ፕሪ ትሪቡሌሽን ቤተ ክርስቲያን መጀመርያ ቅድሚ መከራ እንታይ ክትከውን እያ ቅድሚ 7 ዓመት ክትውሰድ እያ ኢሎም ይኣምኑ ሓደቲ ንሕና ንኣምኑ ኣነ እውን ዝርዳእኒ ንሱ ቤተ ክርስቲያን መጀመርያ እንታይ ከም ትኸውን ከም ትውሰድ ማለት እዩ ብድሕሪ እቲ ሚድ ትሪቡሌሽን ንብሎ ፀረ ክርስቶስ እንዳገዘኦ ከሎ ብ 7 ዓመት ነቲ ኺዳን መሰፍረሰ ሽዑያት መከራ ክጅመር ትመዓት ክኸውን ኣብቲ ምዕራፍ 8 ምዕራፍ 9 15 16 ኢልዎ ዘሎ ሽዑ እንታይ ከም ትኸውን ታ ቤተ ክርስቲያን ከም ትንጠቕ ኣብቲ 7 ዓመት ግን ከም ዘላ እንታይ ገብሩ ይኣምኑ ኣብቲ ፍርቂ ግን እንታይ ክትከውን እያ ክትንጠቕብሉ ቶም ፖስት ትሪቡሌሽን ንብሎ ዘለና ቤተ ክርስቲያን በዚ ኩሉ መከራ ተሓልፍ እያ ብድሕሩ ጎይታ ዝመጽእ ይብሉ እቶም ራብዓይካ ፓርሻል ክፍላዊ ኦፍ ኮርስ ቅድሚ 7 ዓመት እዩ ምንጣቕ ግን እንታይ ኢሎም እዮም ዝኣምኑ እቶም ስጋያን ዝኾኑ ሓሳብ ኣምላኽ ዘይርድኦም ከም ድሌቶም ዝመላለሱ እንታይ ከም ዝኾኑ ከም ዝተርፉ ቶም ካርናል ሓደ ገልጋሊ ብቀዳይ ነዚ ዘሎ ዘመን ክገልጾ ከሎ ነዛ ዘላ ቤተ ክርስቲያን ገልጽ ከሎ እንታይ ኢሉ ተዛሪቡ ኣብ ቤት ኣምላኽ ብኣፎም ብዙሓት ኣመንትዮም ኢሉ ብልቦም ግን ብዙሓት እንታይ እዮም ኢሉ ኣሎ ከሓትዮም ኢሉ ዝኹሕድዮም ኢሉ ብኣፍ ኩሉ ንጎይታ ይጽውዖ ኢሉ ግን እቲ ልቢ ግን ካብ ኣምላኽ እንታይ ርሑቕ እዩ ኢሉ እንታይ ክገብር ከሎ ክዛረብ ከሎ ክሰብኽ ከሎ ሰሚዕ ስለዚ እቲ ፓርሻል እቲ ስጋዊ ዘበለ እንታይ ክኸውን እዩ ክተርፍ እዩ ኢሎም ይኣምኑ ስለዚ እቲ ምንጣቕ ኣብ ኣርባዕተ እንታይ ገብርዎ ዲቫይድድ ይገብርዎ ስለዚ ቤተ ክርስቲያን እንታይ ኮይና ኣላ ተወሲዳ ኣላ 7 ዓመት ትመከራ ንሪኦ ዘለና ቶም ምጽኣቱ ንጽበ ተቐዲስና ንጽበዮ ርእስና ንሕሉ ካብ ክፉእ እንርሕቕ ብዘሎ መንፈስና ስጋና ተቐዲስና ምጽኣቱ ንጽበ ዘለና እንታይ ከም ዝገብረና ከም ዝወስተና ቃል ኣምላኽ ይነግረና ብድሕሩ 7 ዓመት ኣብኡ እንታይ ከም ንኸውን ምስኡ ከም ንጸንሕ ብድሕሩ ድሕሪ 7 ዓመት ኣብ ኣንበላይ ፈረስ ተወጢሖም ብለና ኣብቲ ምዕራፍ 19 ምስኡ ንሽሕ ዓመት ንገዛእ ኣብዚ ምድሪ ከም ንመጽእ ኣብቲ ራእይ ምዕራፍ 20 ቃል ኣምላኽ እንታይ ይብለና ይምህረና ስለዚ ተን 7 ሰሙናት ዳንኤል ዝረአየን እንታይ ኮይነን ኣለዋ ብከምዚ ተመቒለን ኣለዋ እታ ናይ መወዳእታ ሓንቲ ሰሙን 7 ዓመት ፀረ ክርስቶስ ዝገዝኣላ ኣብ ማእከል ነቲ ኺዳን እንታይ ከም ዝገብሮ ከም ዘፍርሶ ብድሕሪ 7 ዓመት ጎይታ እንታይ ከም ዝገብር ከም ዝመጽእ ንሽሕ ዓመት እውን ምስኡ ከም ንገዝእ ኣብቲ ራእይ ምዕራፍ 20 ቃል ኣምላኽ ነጊርና ኣሎ ስለዚ ኣብ ምዕራፍ 6 እንታይ ዝብሎ ዘሎ ዮሃንስ ሳምንት ያለው ኢልና ኢና ሪና ያለና ኣብ ዝሓለፈ ኣብ ምዕራፍ 4 ንዓ ነጆ ደይብ ምስ ተባሃለ ኣብኡ እንታይ ከም ዝረአየ ኣብቲ ዙፋን ንጎይታ ከምልኽዎ ከለዉ ሽማግለታት ኣኽሊላቶም ክድርብዩ ከለዉ 4 እንስሳ ርዩ ኣብቲ ምዕራፍ 15 ነቲ ማሕተም ዝፈትሖ ስለ ዝተሳእነ ሓደ ሽማግለ መጺኡ ነቲ ማሕተም ዝፈትሖ ናይ ይሁዳ ኣንበሳ ኢሉ ከም ዝነገሮ ብድሕሪኡ ጎይታ ኢየሱስ ክርስቶስ ኣብቲ ምዕራፍ 6 ናብ ታሕቲ ጠምት ክበሃል ከሎ ዮሃንስ ኢና ንሪኦ እቲ ጥቕሲ ክጅምር ከሎ ስለዚ ትገንሸል ካብቲ 7 ማሕተም ሓደ ምስ ፈትሐ ርአኹ ሓደ ከም ደሃይ ነጉዲ ዝበለ ድማ ንዓሞ ረአ ሕጂ ብሰማይ ዘሎ ናብ ምንታይ ጠምት ብሎ ኣሎ ትዘርእዮ ዘሎ ወይ ከዓ ጎይታ ናብ ታሕቲ ናብ መሬት ረአ ይብሎ ኣሎ ኦሬዲ ኣብ ሰማይ ኮይኑ ኩሉ ነገር እንታይ ዝገብር ዘሎ ዝግለጸሉ ዘሎ ስለዚ ኣብ ምድሪ ዝኸውን ኣብቲ 7 ዓመት መከራ እንታይ ከም ዝኸውን ረአ ንዑ ኸ እንታይ ግበሮ ፀሓፎ ክብሎ ከሎ ኢና ንሪኦ ስለዚ ንዓሞ ረአ ክብል ከሎ ሰማዕኩ ረአኹ ድማ ኢሉ ኣንበላይ ፈረስ እቲ ተቐሚጥዎ ዘሎ ድማ ቀስታ ኣለዎ ኣኽሊሉ እውን ተዋህቦ እናሰዓረ ክስዕር ከዓ እንታይ ገበረ ወፀ ነቲ ካልኣይ ማሕተም ምስ ፈትሖ ድማ እቲ ካልኣይ እንስሳ ንዓሞ ረአ ክብል ከሎ ሰማዕኩ ካልእ ሃመር ፈረስ እቲ ኣንበላይ ፃዕዳ እዩ ሃመር እንታይ እዩ ቀይሕ እዩ ካልእ ሃመር ፈረስ ድማ ወፀ ነቲ ተቐሚጥዎ ዘሎ ንሓድሕዶም ምእንቲ ክቃተሉስ ንሰላም ካብ ምድሪ ከርሕቓ ተዋህቦ ዓብዪ ሴፉን ተዋህቦ ነቲ ሳልሳይ ማሕተም ምስ ፈትሖ ከዓ እቲ ሳልሳይ እንስሳ ንዓሞ ረአ ክብል ከሎ ሰማዕኹ ረአኹ እውን መጋል ፈረስ ጸሊም እቲ ተቐሚጥዎ ዘሎ ኣብ ኢዱ ሚዛን ኣለዎ ኣብ መንጎቶም 4 እንስሳ ድማ ከም ድምፂ ዝበለ ሓደ ኮይኔክስ ስርናይ ብዲናር 3 ኮይኑክስ ስገም ብኸዓ ብዲናር ዘይትን ወይንን እንታይ ኢልዎ ኣሎ ኣይትጉዳእ ክብል ከሎ ሰማዕኩ እቲ ራብዓይ ማሕተም ምስ ፈትሖ ከዓ ድምፂ እቲ ራብዓይ እንስሳ ንዓሞ ረአ ክብል ከሎ ሰማዕኩ ረአኹ ድማ ቡላ ፈረስ ምስቲ ተቐሚጥዎ ዘሎ ሞት እዩ ሲኦል ከዓ እንታይ ገብሮ ኢሉ ይስዕቦ ብሴፍን ጥሜትን
ፌራን በአራዊት ምድርን ገይሮም ንራብዓይ ኣፍ ምድር እንታይ ክገብርዎ እዮም ክቀትልዎ ስልጣን ተዋህቦም ስለዞም ኣርባዕተ እንስሳ እዚኦም ኣብታ ናይ 7 ዓመት መከራ ዝግለጹ ምዃኖም ኣብ ምድር ብዙሕ ዕንወት ብዙሕ ጥፍኣት ብዙሕ ዲስትራክሽን ብዙሕ ጥሜት ብዙሕ ሞት ከም ዘምፁ እንታይ ክገብር ከሎ ዮሐንስ ክግለጸሉ ከሎ ኢና ንሪኦ ስለዚ ቃል ኢየሱስ ኣብ ማቴዎስ ታይልና ኣሎ ውግእ ከም ዝኸውን ወረ ውግእ ከም ዝኸውን ጥሜት ከም ዝኸውን ምንቅጥቃጥ ከም ዝኸውን ብዙሕ ዘይጽቡቕ ነገር ከም ዝኸውን ኣብዚ ምድሪ ጎይታ ኢየሱስ ክርስቶስ ንሐዋርያት ክምህሮም ከሎ ኣብ ማቴዎስ ምዕራፍ 24 ቃል ኣምላኽ ይነግረና ኣብዚ ኸይድና ክንሪኦ ከለና ኸዓ ካብ 1 ክሳብ 6 ማሕተም ክፍታሕ ከሎ ኣብዚ ምድሪ ዝኸውን መከራ እንታይ ክኸውን ከሎ ዮሐንስ ክግለጸሉ ከሎ ኢና ንሪኦ ስለዚ ኣብቲ 24:45 ናይ ሓሶት ክርስቶስ ኢልዎ ኣሎ እቲ መሲሕ እቲ ጸረ ክርስቶስ ክርአ ኢና ናይ ሓሶት ስላሴ ተባሂሎም እንታይ ኮይኖም ኣለዉ ወይ ከዓ ኢቪል ትሪኒቲ ተባሂሎም እንታይ ኮይኖም ኣለዉ ተገሊጾም ኣለዉ ስለዚ ኣብ ራእይ ዮሐንስ ምዕራፍ 6 ካብ ጥቕሲ 1-2 ናይ ሓሶት ክርስቶስ ኣብ ጻዕዳ ፈረስ እንታይ ኮይኑ ተወጢሑ ዝመጽእ ጸረ ክርስቶስ ኢሉ ዮሐንስ እንታይ ኮይኑሎ ኣብዚ ምዕራፍ እዚ ተገሊጹሉ ኣሎ ማቴዎስ ምዕራፍ 24 ካብ ጥቕሲ 6 ክሳብ 7 ውግእን ወረ ውግእን ከም ዝኸውን እንደገና ኣብ ራእይ ዮሐንስ ምዕራፍ 6 ካብ ጥቕሲ 3 ክሳብ 4 ውግእ ሒዙ ዝመጽእ ቀይሕ ፈረስ ተኣምበላይ ፈረስ ምስ መጸ ድሕሪ ተኣምበላይ ፈረስ ዝኽተሎ ቀይሕ ፈረስ ሃመር እንታይ ሒዙ ከም ዝመጽእ ኩናት ውግእ ከም ዝኸውን ኣብ ራእይ ዮሐንስ ምዕራፍ 6 ዮሐንስ እንታይ ይገብር ኣሎ ይርኢ ኣሎ ጥሜትን ፌራን ምንቅጥቃጥ ምድርን ክኸውን እዩ ኣብ ማቴዎስ 24:7 ነጊርና ኣሎ ብድሕሪኡ እንደገና እንታይ መጽእ ኣሎ ጥሜት ሒዙ ዝመጽእ ጸሊም ፈረስ ኩናት ኣብ ምድሪ እንድሕር እንተጀሚሩ እንታይ ኢና ንርኢ ንኣብነት ሲምፕል ጋዛ ኣለና ኩናት ምስ ኮነ እንታይ ኮይኑ ኣሎ እቲ ህዝቢ ዝበልዖ ሲ ንምሽ ሓቂ ኩሉ ዓንዩ ኣብ ሊብናን ንሪኦ ኣለና ኣብ በዓል ኢራን ኣብ ኩሉ ቦታታት ዝኾን ዘሎ ኩናት ንሪኦ ኣለና ኩናት ክጅመር ከሎ ድሕሪ ኩናት ዝመጽእ እንታይ ሞት ዕንወት ጥፍኣት ጥሜት ከም ዝኾነ ኩላትና እንታይ ንገብሮ ኢና ዝርዳእና ሓሳብ እዩ ካልኣይ ኩናት ዓለም ጀርመን ንኩሉ ቦታታት ክወሩ ኢሎም ምስ ሓሰቡ ኣብ ኤውሮጳ ኩሉ ዕንወት ምስ ኮነ ክንደይ ጥሜት ከም ዝኾነ ኣብ ካልኣይ ኩናት ዓለም ኣብ ታሪክ ተሰኒዱ ኣለና ስለዚ ኣብ 24 ማቴዎስ 6:8 ሞት ብጥሜትን ኩናትን ከም ዝኸውን ጎይታ ኢየሱስ ክርስቶስ ኣብቲ መወዳእታ ዘመን ዝኸውን ኢና ሐዋርያት እንታይ ዝገብሮም ዘሎ ዝገልጸሎም ዝነግሮም ዘሎ ስለዚ ንዮሐንስ ከዓ ኣብ ጳጥሞስ ተኣሲሩ ከሎ እቶም ኣፍራስ ምስ ተፈትሑ 4 ፍራስ ኣብ ምድሪ ዝኸውን እንታይ ዝኾነሉ ዘሎ ዝግለጸሉ ዘሎ ምዕራፍ 6 ካብ 7 ክሳብ 8 ሞት ሒዙ ዝመጽእ ፓለ ይብሎ እቲ ፈረስ ዝተሓዋሰ ሕብሪ ዘሎ ንሱ ከዓ እንታይ ሒዙ ከም ዝመጽእ ሞት ጥፍኣት ሒዙ ከም ዝመጽእ ብድሕሩ እንታይ ከም ዝኸውን ኣብ 24:9 ማቴዎስ ስደትን ቅትለትን ከም ዝኸውን ኣብ ራእይ ዮሐንስ 6:9 ክሳብ 11 ዘሎ እተሓርዱ እቲ ናይ 7 ዓመት መከራ ኣብ ትሕቲ መሰውኢ እንታይ ከም ዝገበረ ዮሐንስ ከም ዝረአየ ማእሲኻ ንሓደ እትፈድ እንዳበሉ ናብ ኣምላኽታ ክገብሩ ከለዉ ክጠርዑ ከለዉ ኣብቲ ምዕራፍ 6 ከዓ መሊስ ዮሐንስ ክገብር ከሎ ክሪኦም ከሎ ኢና እንርኢ ስለዚ ኣብ 24:14 ክሳብ 29:30 ዘሎ ትምህርቲ ኣብ ሰማይና ምድርን ምምጻእ ኢየሱስ ፍርዲ ንኃጢአተኛታት ክኸውን ኢሉ ኣሎ ኣብ ማቴዎስ ምዕራፍ 24 ኣብ ራእይ ከዓ ትምህርቲ ኣብ ሰማይን ምድርን ምምጻእ ኢየሱስ ፍርድን ንምንታይ ክኸውን እዩ ንኃጢአተኛታት ከም ዝኸውን ስለዚ ማቴዎስ 24 እንደገና ራእይ ዮሐንስ ምዕራፍ 6 ካብ ጥቕሲ 1 ክሳብ ክንሪኦ ፀናሕና ጥቕሲ 6 ዘሎ ምዕራፍ 6 ዘሎ ምስ ማቴዎስ እንዳተሓዝና ክንሪኦ ከለና ኣብቲ ናይ 7 ዓመት ጸረ ክርስቶስ ክገዝእ ከሎ ኣብዚ ምድሪ መከራ ጥሜት ስደት ውግእ ከም ዝኸውን እዩ ቃል ኣምላኽ ዝነግረና ስለዚ እቲ ገንሸል ካብቲ 7 ማሕተም ሓደ ምስ ፈትሐ ንዓረአ ምስ በሎ እንታይ ክወፅእ ከሎ ኢና ንሪኦ ኣምበላይ ፈረስ ኣብ ፈረስ ተወጢሑ ቀስቲ ሒዙ እንደገና ክስዕር እናሰዓረ ኸይድ ከም ዝወፀ ኣው ከም ዝረአየና ንሪኦ ስለዚ ምስ ጎይታ ኢየሱስ ክርስቶስ መብዛሕትኦም ገለገለ ሰባት ኢንተርፕሬት ገብርዎ ከሎ እዚ ኣምበላይ ፈረስ ተወጢሑ ዝመጽእ ዘሎ ክርስቶስ ኢሎም ኢንተርፕሬት ገብርዎ እዮም መጽሓፍ ቅዱስ ግን ክርስቶስ ከም ዘይኮነ እዩ ዝነግረና ኣብ ምዕራፍ 19 ኣብ ኣምበላይ ፈረስ ተወጢሑ ኣብ ርእሱ ዘውድታት ገይሩ እንደገና ቅዱሳን ብድሕሪት ደድሕሩ እንዳሰዓቡ ከም ዝመጹ እሱ ጎይታ ምዃኑ እዩ መጽሓፍ ቅዱስ ዝነግረና እዚ ግን መን እዩ እቲ ጸረ ክርስቶስ እዩ እንታይ ሒዙ ኣሎ ቀስቲ ሒዙ ከም ዘሎ ቃል ኣምላኽ ይነግረና ኣብ ኤፌሶን ምዕራፍ 6 እንታይ ይብለና ነቲ ርሱም መንትክ ተጥፍእሉ ምሽ ኢልና ኣሎ ናይ እምነት ዋልታ
መንትግ ሰድና በህይወትና ማለት ናይ እምነት ዋልታ ተሊና ግን እንቅጽል ንገሪና ዋልታ እምነት እንተወሪድና ግን ሩስን መንትግ አቦምሮና አብልብና እትዩ ካብ እምነትና ካብ ሐሳብ አምላኽ እንታ ገብረና ይኸልዩ ከውጻና ይኸልዩ ስለዚህ እንታይ ተዋሂቦ ኣሎ ቀስቲ ተዋሂቦ ኣሎ ስለዚህ ተቀዳማይ ማሕተም ምስተፈትሐ ንሱ ኣብ ጻዕዳ ፈረስ ተወጢሑ ዝነበረ ምስ መጸ ሸውዓተ ምኽንያታት ክርስቶስ ከም ዘይኮነ ክንሪኦ ኾለና እዚ ኣብ ጻዕዳ ፈረስ ተወጢሑ ዝመጽእ ዘሎ ኢየሱስ ካብ ምንታይ ዝመጽእ ካብ ሰማይ ዝመጽእ ካብ ምድሪ ይኮነን ዮሐንስ ካብ ሰማይ ናብ ምድሪ ረአ ክበሃል ከሎ ኣብ ምድሪ ዝኸውን ነገር ይዝርኢ ዘሎ መሊሱ ኣብ ምዕራፍ 19 ግን ረአ ክብሎ ከሎ ካብ ሰማይ እንታይ ክመጽእ ከሎ ርዩ ኣብ ኣምበላይ ተወጢሑ ኣብ ርእሱ ዘውድታት ዘለዎ ክዳኑ እንታይ ከም ዝኾነ ኣብ ደም ዝተዓለሰ ከም ዝኾነ ሎርድ ኦፍ ሎርድ ኪንግ ኦፍ ኪንግስ ዝብል ኣብ ስታቱ ተጻሒፉ ካብ ሰማይ ክወርድ ከሎ ንጎይታ እንታይ ከም ዝገበሮ ብቲ ምዕራፍ 19 ከም ዝረአዮ እዚ ግን ካብ ምንታይ ዝመጽእ ዘሎ ካብ ምድሪ እዩ ዝመጽእ ዘሎ ቅድምና 7 ዓመት መከራ ኣይኮነን ዝግለጽ ቅድሚ እቲ መከራ እንታይ ዝገብር ዝግለጽ ኣብቲ ምዕራፍ 17 ክንሪኦ ኢና ድሓር ፀረ ክርስቶስ እንታይ ከም ዝገብር ከም ዝመጽእ ዳንኤል ሪእዎ ኣሎ ኣብቲ ምዕራፍ 7 ክሪኦ ከሎ ምስ መጸ 10 ነገስታት ነይሮም ነቶም 3 ይስዕሮም እቶም 7 እንታይ ገብሩ ይቕበልዎ ብድሕሪኡ እንታይ ከም ዝገብር ከም ዝገዝእ ቃል ኣምላኽ ኣብ ዳንኤል ሪእዎ ኣሎ እንደገና 13 ኣብ 17 ዳንኤል ከዓ ኣብ ራእይ ዮሐንስ ከዓ ተገሊጹ ኣሎ ስለዚ ማእሲ ዝመጽእ ፀረ ክርስቶስ ቅድሚ 7 ዓመት ጎይታ ኢየሱስ ክርስቶስ ከማእሲ ዝግለጽ ድሕሪ 7 ዓመት እንታይ ዝገብር ዝግለጽ ዮሐንስ ከምታ ኣብ ምዕራፍ 19 ከምኡ ክመጽእ ዝረአዮ እንታይ ምገበረልና ነይሩ ክሊር ምገበረልና ምገለጸልና ነይሩ ጎይታ ኢየሱስ ክርስቶስ ኢሉ ካብ ሰማይ ይመጽእ ኣሎ ኢሉ ብትክክል እንታይ ምገበረልና ነይሩ ምጽሓፈልና ነይሩ ራብዓይ ነጥቢ ናይ ዓወትን ናይ ገዛእን ኣኽሊል እንታይ ይኸውን እዩ ይፈላለዩ ንሱ ሓንቲ ኣኽሊል ኣለዎ ስቲፋኖስ ንብሎ እዚ በዚ ናይ ቆጽሊ ኣውሊዕ ግሪካያን ኣብዚ ኦሎምፒክ ጌም ክሳተፉ ከለዉ ቀዳሞት ምስ ወጹ ኣብ ርእሶም እንታይ እዮም ዝብዎም ብኣኽሊል ናይ ቆጽሊ ናይ ኣውሊዕ ዝተሰርሐ ኣኽሊል እዮም ዝብዎም ንግዚኡ ይረግፍ እዩ ንቐጻሊ ይኮነን ድሕሪ ዝተወሰነ ግዜ እንታይ ይኸውን እቲ ቆጽሊ ይረግፍ እዩ ስለዚ ከምኡ ዓይነት ኣኽሊል ተዋሂብዎ ዘሎ ዝፀረ ክርስቶስ ኣብታ 7 ዓመት ክገዝእ ሓፂር ግዜ ሓፂር ዘመን ተዋሂብዎ ዘሎ ስለዚ እንታይ ዓይነት ኣኽሊል ለቢሱ ኣሎ ስቲፋኖስ ንብሎ ንግዚኡ ዝኸውን ተራእዩ እንታይ ዝኸውን ዝጠፍእ ጎይታ ግና ካብ ርእሱ ኣብ ርእሱ እንታይ ከም ዘሎ ብዙሕ ዘውድታት ዲያደም ብሎ ኣብቲ ናይ ግሪክ ከይና ክንሪኦ ከለና ንጉስ ነገስታት ምዃኑ ገዛእ ምዃኑ መላኹ ምዃኑ ኩሉ ልሳን ኩሉ ብርክ ንዑ እንታይ ከም ዝገብር ከም ዝገዝእ ትማልን ሎምን ንሱ እንታይ ምዃኑ ዘለዓለማዊ ምዃኑ ዘየለና ብህሉ ከምፀ ሕልቅነት ስልጣናት ንሱ ናብዚ ምድሪ እንታይ ከም ዝገበሮ ከም ዘምጽኦ እዩ መጽሓፍ ቅዱስ ዝነግረና ንሱ እንታይ እዩ ንጉስ እዩ እዚ ግን ንግዚኡ እንታይ ተዋሂቡ ስልጣን ተዋሂቡ ዘሎ ስለዚ ሓምሻይ ነጥቢ ከይና ክንሪኦ ከለና ኣጽዋር ጎይታ ቅስቲ መሓዛ የድልዮን እዩ እዚ ቅስቲ ተዋሂቡ ኣሎ እናሰዓረ ክስዕር ከዓ ሓይሊ ተዋሂቡ ኣሎ ስለዚ ካብቲ ካብ ኣፉ ዝወጽእ በሊሕ ሴፍ ገይሩ እንታይ ዝገብር ዝዋጋእ ኣብቲ ራእይ ዮሐንስ ምዕራፍ 1 ሪእና ነርና ካብ ኣፉ እንታይ ወጽእ ኢልና ክልተ ዝኣፉ በሊሕ ሴፍ እንደገና ኣብቲ ምዕራፍ 19 ከዓ ምዕራፍ 20 ከዓ ካብቲ ብኣፉ ዝወጽእ ሴፍ ገይሩ እንታይ ከም ዝገብር ከም ዝወግኦም ንጸላእቱ እንታይ ከም ዝገብሮም ከም ዝብቀሎም ሪቨንጅ ከም ዝገብር መጽሓፍ ቅዱስ ይምህረና ነቲ ጻዕዳ ፈረስ ብድሕሪኡ ዝስዕቦ እንታይ ኢና ንርኢ ጥሜት ሞት ውግእ ይስዕቦ ንጎይታ ዝስዕቦ ግና ጻዕዳን ጽሩይን ሻሽ ተኸዲኖም ኣብ ኣምበሌታት ኣፍራስ ድሓር ንሽሕ ዓመት ምሱ ክንነግስ ክንመጽእ ከለና ምሱ ኣብ ኣፍራስ ተወጢሕና እንታይ ከም ንገብር ናብ ኢየሩሳሌም ከም ንመጽእ ምሱ እንታይ ከም ንገብር 1000 ዓመት ከም ንገዝኡ መጽሓፍ ቅዱስ ዝነግረና ስለዚ ኣፍራስ እዮም ተወጢሖም እንታይ ገይሮሞ ስዒቦሞ ድሕሪ ጎይታ ጥሜት ሞት ዕንወት ኣይኮነን ብድሕሩ እንታይ ዝገብር ዝስዕብ ድሕሪ ዝፀረ ክርስቶስ ግን እዞም እንሪኦም ዘለና ኣፍራስ እዮም እንታይ ዝገብርዎ ዝስዕብዎ ንሱ እንታይ እዩ ሓይሊ ተዋሂብዎ ክስዕር እንታይ ተዋሂብዎ ብለና ሓይሊ ተዋሂብዎ ካብ ርእሱ ይኮነን ናቱ ሓይሊ ተዋሂብዎ ኣብ ምድሪ ክገዝእ ተፈቒዱሉ ን7 ዓመት ክገዝእ ጎይታ ግን ሓይልን ስልጣንን ኣለዎ ኣምላኽ ብመጀመርያ ሰማይ ምድሪ ክፈጥር ከሎ ኣብኡ ነይሩ ዘየለና ብህሉ ኣቦ ከምጽእ ከሎ ኣብኡ ነይሩ ኣቦ ክፈጥረና ከሎ ኣብኡ ነይሩ ኣብ ምሳሌ ምዕራፍ 8 ጽቡቕ ገይሩ ነጊርና ኣሎ ኩሉ ክግበር ከሎ ምስ ኣቦ ኮይኑ ማዕሮ ኮይኑ እንታይ ዝገብር ዝነበረ ዝፈጥር ዝነበረ ወዲ ኣምላኽ እዩ እሱ ሓያል እዩ ኣብ ሞትን ኣብ ህይወትን ስልጣን ከም ዘለዎ ናብቲ ዝሓለፈ
ኣብቲ ምዕራፍ ሓደ እንታይ ጌርና ያለና ሪና ያለና ንሱ ሓይል ኣለዎ ስልጣን ኣለዎ ንዑ ማንም ስልጣን ዝቦ የብሉን ንሱ ነገስታት ይስዕር ነገስታት ከ እንታይ ይገብር ይሸይም ስለዚ ኣብ ጻልማ ዘሎና ብርሃን ዘምጽ መንግስቱ ዘለዓለማዊት ምዃና ኣብቲ ምዕራፍ 2 ነጊርና ኣሎ እዚኣቶም ግን መጽኦም እንታይ ዝገብሩ ነገስታት እዮም ዘእለዩ ዝሰዓሩ ነገስታት እዮም ስለዚ ጎይታ ሓይልን ስልጣንን ኣለዎ ንሱ ግን እንታይ እዩ ሓይሊ ተዋሂብዎ ይብለና ኣብቲ ምዕራፍ 6 ኸይና ክንሪኦ ከለና ስለዚ እዚ ይመስል ኣብቲ ምዕራፍ ኣብቲ 7 ዓመት ሰለስተ ኦኬ ንሕና እንታይ ኢና ቅዱስ ስላሴ ኦኬ ሆሊ ትሪኒቲ ንብል ዳቀድሐ ስለ ዝንቃሳቀስ ካብ ርእሱ ገለ ነገር ክገብር ስለ ዘይክል ልክዕ ከምቲ ኣብ ወልድ መንፈስ ቅዱስ ኣብ ኩሉ ብሓደ ዝዓዩ ብድሕሪኡ እንታይ ክኸውን ይሱ ሰይጣን ትገበል ኢልዎ ኣሎ ኣብቲ ምዕራፍ 12 እንታይ ኣለዎ ኢሉ 7 ርእሱ ኣለዎ 10 ቅርንቲ ኣብቲ ርእሱ እንታይ ኣለዎ ዘውዲ ይብለና ስለዚ ኣብቲ ምዕራፍ 13 ኸይና ክንሪኦ ከለና ትገበል ኢሉ ኣሎ ምዕራፍ 12 ኣብ ምዕራፍ 13 እውን ካብ ሓደ ካብ መሬት ካብ ባሕሪ እንታይ ከም ዝወፀ ሓደ እንስሳ ኢዱ ድቢ ኢልዎ ኣሎ ርእሱ እንታይ ኢልዎ ኣሎ ኣንበሳ እንደገና ቆርበቱ ከም ነብሪ ኢልዎ ኣሎ 7 ርእሱ ኣለዎ 10 ቀርኒ ኣለዎ እንደገና ኣብቲ ርእሱ ከ እንታይ ኣብቲ ኣቅርንቲ ከ እንታይ ኣኽሊል ዘውዲ ከም ዘለዎ ኣብ ምዕራፍ 13 ይነግረና ስለዚ ጻረ ክርስቶስ ካብ ምንታይ ከም ዝወፅእ ካብ ባሕሪ ከም ዝወፅእ እቲ ገበልቲ ቀይሕ እንታይ ከም ዝገብሮ ኢምፓወር ሓይሊ ከም ዝህቦ ኣብቲ ምዕራፍ 13 ነጊርና ኣሎ ነቲ ቁስሊ ዝሓወየትሉ እንታይ ከም ዝሃቦ ሓይሊ ከም ዝሃቦ ኣብዚ ምድር ድልየቱ ክገብር ኣብ 7 ዓመት ንብዙሓት ከታልል ከስሕት ከጋጊ ናብ ጥፋት ናብ ዕንወት ክወስድ እትገበል ብሓይሊ ከም ዝመልኦ ቃል ኣምላኽ ይነግረና ስለዚ ካብ ባሕሪ ይወፂ ትርፀረ ክርስቶስ እትገበል ልክዕ ከምቲ ንሕና ኣቦይልና ነምልኾ እቲ ዲያብሎስ እዩ ብድሕሪኡ ትፀረ ክርስቶስ ከም ወዲ ብስጋ ዝተገለጸ ኣብዚ ምድሪ እንታይ ከም ዝገብር ከም ዝግለጽ ብድሕሪኡ እቲ ነቢ ሓሶት ካብ ምድሪ እንታይ ከም ዝገብር ከም ዝትንስእ ካብ ኢየሩሳሌም ብዙሓት ሳምዕሉ ካብ ምድሪ ኢልዎ ዘሎ ኣብቲ 7 ምዕራፍ 13 ጥቕሲ 11 ኢልና ኣሎ ከም እንታይ ኢልዎ ኣሎ መልክዑ ክገልጾ ከሎ ኣብና ከም ናይ ገንሸል ቀርኒ ኣለዎ ኢሉ ከም ገበል እዩ ዝዛረብ ኢልዎ ካብ ምንታይ ኢኻ ዝወፅእ ኢልዎ ካብ መሬት እዩ ዝወፅእ ዕላምኡ ኸ ንምንታይ እዩ ንፀረ ክርስቶስ ሰባት ክቕበልዎ ክስዕብዎ ካብ ሰማይ ከይተረፈ ሓዊ እንታይ ከም ዝገብር ከም ዘውርድ ከም ዘእሙኖም ትምስሊ ንሪኦ ኣለና ሳችሁ ክገብሩ እዮም ኣብቲ መወዳእታ ኩሉ ሰብ እንታይ ክገብር እዩ ነቲ ምስሊ ክቕበሎ እዩ ነቲ ፀረ ክርስቶስ እንታይ ክገብር እዩ ክሰግድ እዩ ስለዚ ኣብ 7 ዓመት ብከምዚ እንታይ ከም ዝገብሩ ከም ዝግለጹ ራእይ ዮሃንስ ምዕራፍ 13 እንደገና ምዕራፍ 17 ብዛዕባ እቲ ጋላልፃ ነጊርና ኣሎ ስለዚ ክርስቶስን ፀረ ክርስቶስን ከይና ክንሪኦም ከለና ክርስቶስ 3 ዓመትን ፈረቓን ኣብዚ ምድሪ እንታይ ገይሩ ኣገልጊሉ ኣብ 27 ኤዲ ጀሚሩ 3 ዓመትን ፈረቓን ብመንፈስ ተመሊኡ መጺኡ ትምህርትን ተኣምራትን ገይሩ ሕሙማት ፈዊሱ ለምጻማት ኩሉ ገይሩ መንቲ ሓጢኣትና እንታይ ገይሩ ኣገልጊሉ ሞይቱ ተንስዩ እቲ ፀረ ክርስቶስ ከዓ 3 ዓመትን ፈረቓን ኣብዛ ዓለም ክገዝዩ ኣብተን 7 ዓመት 3 ዓመትን ፈረቓን ሰለማዊ ኮይኑ እዩ ክግለጽ ድሕሪ 3 ዓመትን ፈረቓን እዩ ኣብ ኢየሩሳሌም ቤተ መቅደስ ምስ ተሰርሐ ኣብኡ እንታይ ክገብር እዩ ርኩስ ነገር ክገብር እዩ ምስሊ ክገብር እዩ እግዚአብሔር ዘይቅበሎ ነገር ክገብር እዩ ልክዕ ከምቲ ታይኮስ ኢተፋኒስ ኣብቲ ምዕራፍ 8 ኣብ እስራኤል ዝገበሮ ኣብቲ ናይ 400 ናይ ጸልማት ዓመት ሪናያ ነርና ኣብቲ ዝሓለፈ ኣብ ምዕራፍ ዳንኤል ምዕራፍ 13 17 ክንሪኦ ከለና እውን ክንሪኦና ፀረ ክርስቶስ እቲ ታይኮስ ኢተፋኒስ ነቲ ፀረ ክርስቶስ እንታይ ከም ዝገብር ከም ዝውክል ስለዚ ድሕሪ 3 ዓመትን ፈረቓ እንታይ ክገብር እዩ ኣብዚ ምድሪ ብሓይሊ ክጋሃድ እዩ ብሓይሊ ክጅምር እዩ ልክዕ ከምቲ ጎይታ ኣገልጊልዎ ዝኸደ ትምህርትን ተኣምራትን ገይሩ ጎይታ እንደገና እቲ ፀረ ክርስቶስ ከዓ ትምህርትን ተኣምራትን ክገብር እዩ ንብዙሓት እንታይ ከም ዝገብር ከም ዘጋጊ ከም ዘስሕት ኣብ ተሰሎንቄ እንታይ ኢልና ኣሎ ነቲ ሓሶት ክሳዕ ዝቕበሉስ ኣምላኽ ብርቱዕ ስሕተት እንታይ ከም ዝገብረሎ ከም ዝልእኸሎም ነጊርና ኣሎ ማለት እዩ ብሰንኪ ሓጢኣትና እንታይ ኮነ ብለና ቆሰለ ብሰንኪ ሓጢኣተይን ብሰንኪ ሓጢኣትኩምን እንታይ ኮይኑ ተገርፈ ይብለና ቆሰለ ይብለና ኢሳያስ ምዕራፍ 53 ቁስሊ ሞቱ እንታይ ኮይናቱሉ ብለና ሓውያቱሉ ብለና ዳንኤል ዝረአዮ ራእይ 10 ቀርኒ ምስ ረአየ ተንሰለስተ ተሴረን ብለና ብድሕሪኡ እንታይ ኮይኑ ብለና 7 ሓንቲ እንታይ ከም ዝኾነት ከም ዝወፀት ቃል ኣምላኽ ይነግረና ዳሕራይ ኣብዚ ምድሪ ዳሓርቶም ዝገዙ 7 ነገስታት
ንመንግስቱ ሮም ሪቫይቭ ክገብርዎ እዮም ኦኬ መንግስቱ ሮም ከይና ክንሪኦ ከለና ተሳዒሩ ይኮነን ወዲቑ ክንሪኦ ኢና ባዕሉ በትብልሹኒ እንታይ ኮይኑ ዲከይ ኮይኑ እንዳፈረሰ ኮይኑ ከይዱ ስለዚ ድሓር እንታይ ክኸውን እቲ መንግስቲ ሪቫይቭ ክኸውን እዩ ክትንስዩ እቶም ዳንኤል ዝረኣዮም 7 ነገስታት ዮሃንስ እውን ዝረኣዮም ንሳቶም ነቲ መንግስቲ ድሓር ከተንስእዎ እዮም ካብኡ እዩ ክትንስእ ብድሕሪኡ እታ ቆስሉ እንታይ ኮይና ኣላ ቆሲላ ኣላ ሮም ከይና ክንሪኦ ከለና ብኩሉ ነገር እንታይ ኮይና ኣላ ታ ምድሪ ድሓር ክንሪኦ ኢና ብኩሉ ነገር ብኢኮኖሚ ንበሎ ብገለ ንበሎ ብኩሉ እንታይ ኮይኖም ኣለው ወሪዶም ኣለው ከምቲ ዝገዝእዎ ዝነበሩ ይኮነን ሓይሊ ዘለዎም ቀደም ዝገዝእዎ ዝነበሩን ሕጅን ፍልል ኣሉ ድሓር ግን እንታይ ክኾኑ እዮም ክትንስዮም ሪቫይቭ ክኾኑ እዮም ብቅድስናን ብጽድቅን እንታይ ይገብር ጎይታ ኢየሱስ ክርስቶስ ይፍለጥ እቲ ጸረ ክርስቶስ ሰብዓ ዓመፃ እቲ ወዲ ጥፍኣት ኢልዎ ኣሎ ጳውሎስ ንሰብ ተሰሎንቄ ክምህሮም ከሎ እሱ ምስተገለጸ እዩ መወዳእታ ዝኸውን እንታይ ኮይኖም ሰብ ተሰሎንቄ ኩሉ ነገር ሓዲጎም እዮም ምጽኣት ክጽበዩ ጀሚሮም ስለዚ እንታይ ኢልዎም እቲ ወዲ ዓመፃ ክግለጽ እዩ ክገዛእ ኣለዎ ኣብዚ ምድሪ ብድሕሪኡ ጎይታ ኢየሱስ ክርስቶስ እንታይ ዝኸውን ዝመጽእ ኢልዎም ኣሎ ብመንፈስ ኣምላኽ እንታይ ኮይኑ ተመሊኡ ይመጽእ ኣብ ሉቃስ ምዕራፍ 4 እንታይ ዝብለና ብመንፈስ ተመሊኡ ናብ ገሊላ ከም ዝመጸ ኣብ ኢሳይያስ 61 ከምኡ ኢልና ኣሎ መንፈስ ኣምላኽ እንታይ ከም ዝገብሮ ንጎይታ ከም ዝመልኦ ብመንፈስ ከዓ እንታይ ከም ዝገብር ከም ዘገልግል ኣገልጊሉ ብዙሕ ትምህርትን ተኣምራትን ገይሩ ካብዚ ምድሪ እንታይ ከም ዝገበረ ከም ዝኸደ ንፈልጥ ኢና ብሓይሊ ስልጣን እንታይ ዝገብር እዩ ዝምላይ እቲ ቀይሕ ገበል ኣብቲ ምዕራፍ 12 ዘሎ ሓይሊ ክህቦ እዩ 7 ርእስን እንደገና 10 ቀርንን 7 ዘውድን ዘለዎ ብድሕሪት እንታይ ክገብር እዩ ሓይሊ ክህቦ እዩ ንዑ እንታይ ክገብሩ ሰባት ከምልኽዎ ንዑ ሰባት ክግዝእሉ ክሰግድሉ ሓይሊ ስልጣን ክህቦ እዩ መጀመርያ ኣብ ኢየሩሳሌም እንታይ ኮይኑ ጎይታ ተኾኒኑ ድሓር ኣብ ኢየሩሳሌም እንታይ ክገብር እዩ ክኸብር እዩ 1000 ዓመት እንታይ ክገብር እዩ ጎይታኡ ክገዝእ እዩ መጀመርያ ኣብ ኢየሩሳሌም ክኸብር እዩ ድሓር ኣብ ኢየሩሳሌም እንታይ ክኸውን እዩ ክኹነን እዩ ኣብ ልዕሊ ኣንበላይ ፈረስ ተወፂሑ ክመጽእ ጎይታ ኢየሱስ ክርስቶስ ኣብቲ ምዕራፍ 19 እንደገና ኣብ ምዕራፍ 6 ከዓ ኣብ ልዕሊ ኣንበላይ ፈረስ ተወፂሑ እንታይ ክገብር እዩ ክመጽእ እዩ ይብለና ስለዚ ሰለስተ ምኽንያት ካብ ንክርስቶስ ነቲ ጸረ ክርስቶስ እንታይ ከም ዝገብርዎ ሰባት ከም ዝስዕብዎ ጸረ ክርስቶስ ንብዙሓት እንታይ ክገብር እዩ ከስሕት እዩ ምክንያቱ ንሓቂ ስለ ዘየፍቅሩን ስለ ዘይስዕቡን ሮሜ እንታይ ዝብለና ንሓቂ ብዓመፃ ኣብ ዝኸድንዎ ሰባት ቁጣዕ ኣምላኽ ኣብኣታቶም እንታይ ይገብር ኢሉ ኣሎ ይወርድ ይብለና ኣምላኽ ብባህሪኡ እንታይ ዝገብር እዩ መለኮቱ ሓይሉ ዝረአ ኣምላኽ እዩ ንኣምላኽ ከም ኣምላኽ ገይሮም ስለ ዘየምለኽዎን ዘየመስገንዎን ኣእምሮም እንታይ ኮይኑ ብለና ልቦም ጸልሚቱ ብሓሳባቶም እንታይ ኮይኖም ከንቱ ኮይኖም ለባማት ኢና እንዳበሉ ዓሽዮም ንኣምላኽ ናብ ለመምታ ናብ ምስሊ ለዊጦሞ እዚ ስለ ዝገበሩ ኣምላኽ ንሕሱር ነገር ይሕሊፉ ከምልኹ እንታይ ገይሩ ፈኒሂዎም ንኣምላኽ ኣብ ሓሳቦም ክሕዝዎ ይደለዩ ከቋጽርዎ ይደለዩ ስለዚ ንሓቂ ክስዕቡ ኣይፈተውን ስለዚ ንሓቂ ስለ ዘይደለዩ ጸረ ክርስቶስ ነቶም ንሓቂ ዘይደልዩ እንታይ ክገብሮም እዩ ከም ዘታልሎም እዩ መጽሓፍ ቅዱስ ዝነግረና ስቲል እውን ንሓቂ ተዘይስዒብና እቲ ሓቂ ፍለጥዋ እቲ ሓቂ እንታይ ኢልና ኣሎ ሓራ ከተውፃኩም እያ ኢልና ኣሎ ስለዚ ንሓቂ ስዒብና ናብ ሓቂ ተተጸጊዕና ጸላኣብ ህይወትና ግራውንድ የብሉን ንዲያብሎስ ተገዝእዎ ንጎይታ ተገዝእዎ ንዲያብሎስ እንታይ ግበርዎ ኢልና ኣሎ ተጻረርዎ ኢልና እንጻረሮ ናብ ሓቂ እንዳተጸጋዕና ንሓቂ እንዳፈለጥና ሓቂ እንዳተገለጸልና እሱ ትግበርዎ ዝብለና ኣይንገብርን እንዳበልና ምስ ንኸይድ ጎይታ ሓቂ ከብርሃልናን ክገልጸልናን ክጅምር እዩ ንሓቂ ኣይንስዕብን ኢና እንተኢልና ግን ናይ ጠልቂ ሓይሊ እንታይ ክገብረና እዩ ናይ ጠልቂ ሓይሊ ብዙሕ ነገር ኣብ ደገ ይኹን ኣብ ውሽጢ ይኹን ከታልል ክጅምር እዩ ጸረ ክርስቶስ ንብዙሓት እንታይ ክገብር እዩ ከስሕት እዩ ምክንያቱ ንቃሉ ካብ ምስዓብ ትእምርትን ተኣምራትን እንታይ ስለ ዝገበሩ ስለ ዝሰዓቡ መጽሓፍ ቅዱስ ክነግረና ከሎ ትእምርትን ተኣምራትን ጽቡቕ እዩ ኣብ ግብረ ሃዋርያት ብዙሕ ትእምርትን ተኣምራትን ከም ዝገበሩ ቃል ኣምላኽ ዝነግረና ግን ትእምርትን ተኣምራትን ርኢና ምስ መጻና ጎይታ ናኡ ክንጠብቕ ይደልየና ደድሕሪ ትእምርትን ተኣምራትን ዘይኮነ ክንከይድ ንዕኡ ክንፈልጦ ይደልየና ኣነ ናይ ሓቂ ጉንዲ ወይኔ ተኻልዮ ኣቦይ ንስኻትኩም ጨንፈር ኢኹም እቲ ኣባይ ዝጠብቕ ኣናው ንሱ ኣባይ ብድሕሩ እንታይ ይገብር ኢልና ኣሎ ብዙሕ ፍረ ክፈሪ እዩ ኢልና ኣሎ ንሓቂ ምስ ፈለጥናያ ሓራ እንዳኾንና ክንከይድ ክንጅምር ኢና ንሓቂ ከይንስዕብ ደድሕሪ ተኣምራት ክንከይድ ተጀሚርና ግን ብዙሕ ነገር ክንከስር ክንጅምር ኢና እቶም ንሓቂ ዝስዕቡ ትምህርትን ተኣምራትን ክርዮም ኣብ መጽሓፍ ቅዱስ ሃዋርያት እንታይ ዝብለና ግብረ ሃዋርያት ብምቁራስ ሃዋርያትን ብሕብረት እንጀራ እንዳቆረሱ እንዳጸለዩ ብናይ ሃዋርያት ትምህርቲ እንዳተማሃሩ ንሓቂ እንዳፈለጡ ክኸዱ ከለዉ
እግዚአብሔር አምላኽ ኣብ ጸጽባህ ኣብ ልዕሎም ትምህርትን ተኣምራትን ይገብር ነይሩ ብዙሓት ነፍሳት ከዓ ናብታ ማሕበረታ ይገብር ነይሩ የምጽእ ነይሩ ድሕሪ ትምህርትን ተኣምራትን ናውዮም ጠቢቖም ናውዮም ተጸጊዖም 40 መዓልቲ ህያው ምዃኑ ርእሱ እንታይ ገይሩ ብለና ኣብቲ ምዕራፍ 1 ርእሱ ከም ዝገለጸ ንትምህርትን ተኣምራትን ሪኦም ግን ኣይኮኑን ስቕ ኢሎም ንሓቂኻ እንዳሰዓቡ እንታይ ከም ዝገበሩ ከም ዝኸዱ ብድሕሩ እግዚአብሔር ኣምላኽ ብዓበይቲ ትምህርትን ተኣምራትን ኣብ ህይወቶም ክገሃድ ከሎ ኢና ንሪኦ እቶም ደድሕሪ ትምህርትን ተኣምራትን ዝስዕቡ ኣብ መወዳእታ እንታይ ክገብርዎ እዮም ንሰይጣን ክስዕብዎ እዮም ብዙሕ ግዜ እግዚአብሔር ኣምላኽ ካብ ህይወትና ካብ ጥልቅ መሰውፃና ኣርዑት ምስ ሰበረ ካብ ህይወትና ሓራ ምስ ገበረና ውሉድ ምስ ገበረና ምስ ቃሉ ሕብረት ክንገብር ይዝደለየና ንኣምላኽ ንፈልጦ ብቃሉ እዩ ጴጥሮስ ክዛረብ ከሎ እቲ ንምድሓንታ ክገብረና ዝኽእል ቃል ኢልዎ ኣሎ ከዕብየና ዝኽእል ቃል ኢልዎ ኣሎ ንዑ ከነንብቦ ከም ዘለና ንዑ ክንብህጎ ከም ዘለና ከምቶም ሕጂ ዝተወልዱ ህፃናት ልክዕ ጸባና ያድዮም ከም ዝናፍቁ ንቃሉ ክናፍቕ ከም ዘለና መጽሓፍ ቅዱስ ዝምህረና ንኢያሱ እንታይ ኢልዎ ለይትን መዓልትን ነቲ ቃል እንታይ ግበሮ ኣስተንትኖ ሽዑር ራዳድኣኻ ክቅየር እዩ ብምሕዳስ ሓሳብኩም እንታይ ኢልና ኣሎ ብሮሜ ተለወጡ ብድሕሩ ኢና ክንቅየር ንጅምር እግዚአብሔር ብቃሉ ገይሩ ክምህረና ሓቂ ዘበለ ተፈታው ዘበለ ንጹህ ዘበለ ደግ ዘበለ ሰናይ ዘበለ ኩሉ ዝኽገልጸልና ይጅምር ክቡር ሓሳብ ክንሓስብ ንጅምር ብድሕሩ ኢና እንታይ ንገብር ናው ንጠብቕ እግዚአብሔር ኣምላኽ ትምህርትን ተኣምራትን ከርእየና ይጅምር እንድሕር ትምህርትን ተኣምራትን ክንከይ ተፈቲና ግን ንዲያብሎስ ንረኽቦ ኢና እቲ ዘመን ንሪኦ ኣለና ሰባት ኣብቲ መወዳእታ ዘመን ኢልና ኣሎ ምሽ ሓቂ ናብ ምህሮ ኣጋንንትን ስሕተት መናፍስትን ከም ዝኸዱ ቃል ኣምላኽ ነጊርና ኣሎ ጸረ ክርስቶስ ንብዙሓት ታኽገብሪ ከስሕት እዩ ምክንያቱ ነቲ ሓቀኛ ክርስቶስ ታይ ስለ ዘይገበርዎ ስለ ዘይፈለጥዎ ንኽልተ ጎይተት ክትግዛእ ኣይትክእልኒ ኢኻ ቀዳይ ዳኒኾም ለና ነይሩ ሓሙስ እታ መንገዲ ጸባብ እያ ብኣዛኣቱ ብዙሓት እዮም ኢልና ኣሎ እታ ናብ ጥፋኣት ትወስድ ግን እንታይ ኢሉ ኣሎ ገፋሓ ርሒብያ ብዙሓት ከዓ ናብኣ ክኸዱ እዮም ኣብ ሉቃስ ከዓ እንታይ ኢልና ኣሎ ከኣቱ እንዳደለዩ ኣይክእሉን እዮም ብለና ምክንያቱ እቲ ናይ ዓለም ሲስተም ገዛ እዛ ዓለም እዚኣ ብድሕሪት ስለ ዘሎ ንዑ ክትግዛእ እንተፈቲንካ ብድሕሩ ካብ መስመር ካብ ሓቂ እንታይ ስለ ዝገብረካ ስለ ዘውፀካ ወይ ንጎይታ ኢና ክንግዛእ ንኽእል ወይ ንዓለም ኢና ክንግዛእ ንኽእል ኣብ ዓለም ዘሎ እንታይ ትግበሩ ኢልና ኣሎ ኣይተፍቅርዎ ኢልና ኣሎ ስለዚ እንታይ ኢልና ኣሎ ነተን ኣባጊዕ ምስ ኣፍወረን ኣውፈረን ድማ ቀቅድሜን እንታይ ይገብር ይኸይድ እተን ኣባጊዕ እውን ድምፁ እንታይ ይገብራ የለልያ ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይጋልባ እምበር እንታይ ይገብርኦን ኣይስዕብኦን ንጎይታ ብትክክል እንዳፈለጥና ከይ ተጀሚርና ንኻልእ ክንስዕብ ኣይንክእልን ኢና ድምፁ ከነላልዮ ንጅምር ይዛረበና ዘሎ ከም ዘሎ እንታይ ክንገብር ንጅምር ክንፈልጥ ንጅምር እተን ኣባጊዕ ግና ድምፀይ እንታይ ይገብራየን ይሰምዓየን ኣነ ኸ እንታይ ይገብረን ኣለልየን ንሳተን እውን እንታይ ይገብራየን ይስዕባኔን ስለዚ ንሓቂ ክንፈልጥ ናብ ጎይታ እንታይ ክንገብር ከም ዘለና ክንጠብቕ ከም ዘለና ናውን ተጠቢቕና እውን ፀሚና ናውን ተመፂና እውን ንሓቂ እንታይ ከም ዝገብረልና ከም ዝገልጸልና ቃሉ ነጊርና ኣሎ ክንጽሊና ዝመጽእ ሰሙን ካብዚ ክንቅጽሎ ኢና እስከ ኣእምሮ ይከፈት ንበሎ ኣሕዋቲ እቲ ዘመን ክፉእ እዩ ጸላኢ ብሓይሊ ኣብ ቤት ኣምላኽ ዝሰርሓሉ ዘሎ ዘመን እዩ ረቂቕ ኣሰራርሓ እግዚኣብሔር ኣእምሮና ክኸፍት ኣሕዋቲ ንሓቂ ፍለጥዋ ተሓቂኻ እንታይ ክትገብረኩም ይልና ኣሎ ሓራ ከተውፃእኩም ይልና ኣሎ ኣሕዋቲ ደድሕሪ ትምህርትን ተኣምራትን ምኻድ ሓራ ይገብረናን እዩ ግዜ ክንቦ ከለና ቃሉ ከነስተንትን ከለና ክንጽሊ ከለና ምስኡ ግዜ ከነሕልፍ ከለና ሕብረት ክንገብር ከለና እግዚአብሔር ብመንፈሱ ክዛረበና ክጅምር እዩ ብራእይ ብሕልሚ ክዛረበና ክጅምር እዩ እታ ቅንዕቲ መንገዲ እታ እሱ ዝደልያ መንገዲ እታ ንዑ ባህ ተብሎ መንገዲ ከርእየና ክጅምር እዩ ኣሕዋቴ ኣእምሮ ይክፈት በልዎ እቲ ሰናይ ምሉእ ባህ ዘብል ፍቓድካ መታን ክፈልጥ ብምሕዳስ ሓሳብና ክልወጥ ብምሕዳስ ሓሳበይ ክልወጥ ርዳእኒ ንበሎ ናይ እግዚአብሔር መንፈስ ኣሕዋቴና ኣው ምጥባቕ ይሕሸና ንኽልተ ጎይቶት ክትንግዛእ ኣይንክእልኒና ነቲ ሓደ ፈትዩ ነቲ ሓደ ይጸልይ ኢልና ኣሎ ብምሉእ ሓይልና ብምሉእ ልብና ንጎይታ ከነፍቅሮ ዘፍቅረኒ እንተሎ ትእዛዛተይ ይሃሎ ኢልና ኣሎ ኣነ ናቦን መፂና ኣው ማሕደር ክንገብር ኢና ኢልና ኣሎ ዕምቀቱ ስፍሓቱ ዝኾነ ፍቕሪ ጎይታ ኣብ ልብና ክሓድር ደስ ኢልዎ ክገዛእ ኣብ ህይወትና መድሓኒና ጥራይ ዘይኮነ ከም ንጉስ ከም ጎይታ ኮይኑ ክመርሓና ናብ ዝደልዮ ክወስተና ፍቓዱ ከነለሊ ሓሳቡ ክንፈልጥ እግዚአብሔር ክረዳና
ናይ ጥበብ መንፈስ ኣብ ጉባኤ ይውረድ እግዚአብሔር ሓደ እኳ ጥበብ ቸጎደለቾ ነቲ ብልግ ስኬት ዝተዓፈረ ዝህብ ኣምላኽ ይለምኖሞ ክዋሃቦ እዩ ተባሂሉ ተጻሒፉ ከም ዘሎ ጥበብካ እግዚአብሔር ኣእምሮ